ሻሎም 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 ቤተሰብ እግዚአብሔር አምላክ ሰላምን ጸጋን ምሕረት ናይ ክርስቶስ ምስ ኩልኩም እዚ ናይ መዓልቲ ቃል ድብል ፕሮግራምና እዩ ሎም ድማ ነዚ መዓልቲ ዝሆን ቃል ሓቢርና ክንካፈሊና ሎም እንካፈሎ ቃል ንገዛ ርእስና ከነና ገፋ ይካአሊ ዝብል እዩ ንገዛ ርእስና ከነና ገፋ ይካአሊ እዩ ሪኢኹም ኣሕዋት ንገዛ ርእስና ባዕልና ከነና ገፋ ይካአሊ እዩ ሲምፕል ድኾነ መንገዲ ንገዛ ርእስና ሓራ ንገብረሉ ኣብ መጽሓፍ ቅዱስ ተቐሚጡልና እዩ ኢየሱስ ክርስቶስ ንዘለዓለም ጎይታ እዩ መጽሓፍ ቅዱስ ወንጌል ዮሐንስ ምዕራፍ 15 ጥቅስ 3 ከምዚ ይብል ንስኻትኩም ከኣ ሳላት ዝነገርኩኹም ቃል ድሮ ንጹሃት ኢኹም ሪኢኹም ኢየሱስ ክርስቶስ ሓደ ነገር ተዛሪቡ ኣብ ቃሉ ዘሎ ሓራ ዝገብር ዘናግፍ ዘንጽሕ ሓይሊ ከም ዘሎ ነጊሮም ንስኹም ሳላት ዝነገርኩኹም ቃል ንጹሃት ኢኹም ኢሉዎም ኢየሱስ ንዘለዓለም ጎይታ እዩ ምክንያቱ ናይ እግዚአብሔር ቃል ንህይወት ሰብ ከንጽህ ንህይወት ሰብ ከጽሪ ንህይወት ሰብ ከስተኻኽል ንህይወት ሰብ ድማ ካብ ዘይደሊ አንክሊን ስፒሪት ካብ ዘይ ጽሩያት መናፍስቲ ካብ አምላኽ ካብ ዘይኮኑ መናፍስቲ ሓራ ክገብረና ሓይልን ስልጣንን ቃል አምላኽ ኣለዎም ክርስቲያን ንገዛ ርእሱ ንኸናግፍ ኣብ ናይ ምንጋፍ ፕሮግራማት ጥራሕ ኮለል ክብል ኣየድልዮን እዩ በታ ኣብ ኢዱ ዘሎ ናይ እግዚአብሔር ቃል ንገዛ ርእሱ ደሊቨር ክገብሮ ይኽእል እዩ ምክንያቱ ናይ እግዚአብሔር ቃል ዘናግፍ ሓይሊ ኣለዎ እዩ ናይ ምንጋፍ ፕሮግራም እኳ ጽቡቕ እንተኾነ ነገር ግን ካብኡ ንላዕሊ እቲ ዝበለጸ በታ ኣብ ኢድካ ዘሎ ቃል ንገዛ ርእስኻ ምንጋፍ እዩ ማንም ክርስቲያን ንገዛ ርእሱ በቲ ህያው ዝኾነ ካብ ክልተ ዝኣፉ ዝበልሕ ሰይፍ ዘሎ ናይ እግዚአብሔር ቃል ከናግፋን በሓርነት ከም ትመላለስ ክገብራን ይኽእል እዩ ብዙሓት ግን ሽግርና ኣብ ኢድና ዘሎ ናይ እግዚአብሔር ቃል ከመይ ገይሩ ንገዛ ርእስና ንባህሪና ካብ ዝተቆጻጸረ ዘየድሊ ባህሪ ንኣካላትና ካብ ዝተቆጻጸረ ካብ ኣምላኽ ዘይኮነ ሕማም ወይ ድማ ንህይወትና ካብ ዘሸግር ካብ ኣምላኽ ዘይኮነ መናፍስቲ ከመይ ገይርና ሓራ ንገብሮ ስለ ዘይተማሃርና እዩ ኢየሱስ ክርስቶስ ንዘለዓለም ጎይታ እዩ ሪኢኹም ኣሕዋት ጎደናና ህይወትና ዝነጽህ ዝጸሪ ዝጽብቕ ሓራ ዝኸውን ብናይ እግዚአብሔር ቃል እዩ መጽሓፍ ቅዱስ ክዛረብ ከሎ ወንጌል ዮሐንስ ምዕራፍ 8 ኣብ ጥቅስ 32 ከምዚ ይብል ንሓቂ ክትፈልጡዋ ኢኹም እታ ሓቂ ድማ ሓራ ከተውፅኩም እያ ሪኢኹም ሓቂ ክትፈልጡዋ ኢኹም ንሳ ድማ ሓራ ከተውፅኩም እያ ካበይ ካብታ ሓርነትኩም ዘይደሊ ዘበለ ነገር ኩሉ ሓራ ከተውፅኩም እያ መን ሓራ ተውፅና ሓቂ ሓቂ ከመን እዩ ናይ እግዚአብሔር ፍልጠት ናይ እግዚአብሔር ቃል ሪኢኹም ቃል ሓቂ ብትኽክል ኣብ ልብና ስፍራ ክሕዝ እንተዳ ጀሚሩ ንባህሪና ካብ ዘባላሸወ ንህይወትና ካብ ዘባላሸወ ንሰላምና ካብ ዝርብሽ ዘበለ ማንም ዓይነት ናይ ጸልማት ኣሰራርሓ ሓራ ንገዛ ርእስና ክገብሮ ይኽእል እዩ ናይ እግዚአብሔር ቃል ብኸመይ ዓይነት መንገዲ ሓራ ንህይወትና ክገብሮ ይኽእል ናይ እግዚአብሔር ቃል ብምስልሳል ኣብ ልብና ብምእታዊ ንገዛ ርእስና ሓራ ክገብሮ ዝኽእል ብዙሓት ሰባት ንናይ እግዚአብሔር ቃል ከነሳላስል ጊዜ ስለ ዘይንህቢና ንሽገር ሪኢኹም ንቓል ኣምላኽ ሜዲቴት ክንገብሮ ተጀሚርና ከነሳላስሎ ከነስተንትኖ እንተጀሚርና ሓራ ጥራሕ ዘይኮነ ዝገብረና ኣብ ህይወት ፍርያማ ህይወት ክህልወና ይገብረና ምክንያቱ እቲ ንቓሉ ዘስተንትን ከምታ መዝሙር ዳዊት ምዕራፍ 1 ዘላ ኦም ህይወት እዩ ዝመስል ኢየሱስ ንዘለዓለም ጎይታ እዩ ፍርያማ ህይወት ይህልዎ እዩ ማለት እዩ ስለዚ ሓፍተይ ሓወይ ኣብ ህይወትካ ዘይትደልየ ነገር ትርኢ እንድሕር ኣለኻ ላዕልን ታሕትን ኣይትበል ሲምፕል ንዕኡ ክሃርመልካ ዝኽእል ቃል ኣውፂኻ ካብ መጽሓፍ ቅዱስ ሃዲእካ ኣስተንትኖ ግዜ ወሲድኪ ኣስተንትኒ ንግሆ ቅድሚ ናብ ካልእ ነገራት ምእታውና ናብ ምስትንታን ቃል ኣምላኽ ንእቶ ሓይሊ ዝኾነና ቻርጅ ዝኾነና ዘጽረየና ቃል ነስተንትን በቓል ኣምላኽ ቂምታ ይጸሪ እዩ በቓል ኣምላኽ ማንም ዓይነት ካብ ኣምላኽ ዘይኮነ ነገር ካብ ልብና ይስበር እዩ ስለዚ ንቃሉ ግዜ ሂብካ ኣስተንትኒ ቃሉ ድማ ከጽረየኪ እዩ መዝሙር ዳዊት 119 ጥቅስ 9 ከምዚ ዝብል ጎበዝ ንመንገዱ ብኸመይ የንጽሓ ከም ቃልካ ንነፍሱ ብምጥንቃቕ እዩ ሪኢኹም ኣሕዋት ንነፍስና ብናይ እግዚአብሔር ቃል ብምስልሳል ብምስትንታን ክንጥንቀቐላ እንድሕር ጀሚርና ካብ ኩሉ ዘይድሊ ነገር ሓራ ይገብረና ንስጋና ፈውሲ ይህቦ ነቲ ናይ ህይወት ምንጭ ልቢ ከዓ ይፍውሶ ኣምላኽ ሰማይ
ይባርኽኩም ስለዚህ ሎሚ ንጎይታና ኢየሱስ ክርስቶስ ዘይተቀበልኩም ሰባት እንተዳ ኣለኹም ና መንግስቲ አምላኽ ክትጽምበሩ ተማዓጾ ክፉት ይሞ ነዛና ይዘልዓለም ህይወት ክትቀበሉዋ ይዕድመኩም ኣለኹ ክትወስኑ ትደሊ ሰባት ንጎይታ ክትቀበሉ ዝወሰንኩም እዛ ጸሎት ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ ያአምን ኣለኹ ጎይታ ኢየሱስ ክርስቶስ ስለ ኃጢአቴ ከምተሰቅለ ከም ዝሞተ በሳልሰይቲ መዓልቱን አምላኽ ከም ዘተንስኦ ካብዛ ሰዓት እዚኣ ኢየሱስ ክርስቶስ ንሱ ናይ ህይወተይ ጎይታ እዩ እብል ኣለኹ ንጎይታ ኢየሱስ ክርስቶስ ብምእማነይ ሓድሽ ፍጥረት ኮይነ ኣለኹ አሜን እዛ ጸሎት ጸሎኹም እንኳ ሓጎሰኩም በዝብ ታሕቲ ዘሎ ይርኩም ረኸቡና ተባረኹ